عزوز سلامتنا تقبلوا فنوا إيري تي في أمك ثالث ركبوا زي خبركم تعذبتنا كم يتوعلوا لومي سوني عصرت خلتنا حسن فرق معتم فرانس تلالو هاجرون زينات حيزنا لكم قريبنا لنا زينا زقرب لكم خالد محمد برهان مكتثالكم بخبرنا عدمكم بغندار أستاذ زينا خفلم فيستيفال إيرترا خلتشان عسران 4 زخر 5 عامات فيستيفال بولونيا أمور راس تاريخ عبي أستواتو خمزلو تقاليتهم أبزواد وبقعت مرتي بمورتات ويتمهرون مبراخ وهر سعري كعزز كمز قبقى تقاليتهم تكال إيري إيكيوب عبيتي نهنسا ماشينري بمقرب أمربات المعط أبركتو يقبر الله إيرتراز تساتفتو مبر 33 وردرات أولمبيكس باريس تمال 11 نحاس تزازيمو روسيان چاينان أب تفراوت صلات بحبار كسرحة زخلن توسخ زرربا كايدان يوكرين لولاونت هاجرو خنز تحسب بريزيدنت بيلاروس ألكساندر لوكاشينكو بوريسو زرزر زينا بعسرة نحس استخفته فيستيفال إيرترا خلتشان عسران 4 زخر 5 عامات فيستيفال بولونيا أمور راس تاريخ عبي أستوات وخمزلو تقاليتهم غازيتنيا الالتهاب تماريام نقاريانن أغرب تنتوكيسا زردالو تتصبصاب يسعب فيستيفال بولونيا أب جزء حرنتا وقالسنا أم مترناف إيرترا من إسياتن أم مللا فتحوز هنا قالسنا عب تراكم استطاعته زي كعد حكيو أفشحن شعتي 107 أموني خجر من زدمر إيرترا مترناف كفشحن شعتي 174 كسفشحن شعتي 209 حدا أب عدت إلان كم فيستيفال كم زقامة أو رحنا حسد ما كم يبعل كم زنبرة مزاجبت تاريخ يحبروا فيستيفال إيرترا كل تشحن إستران 4 زخرة 5 عامات فيستيفال بولونيا قنو تبهلاون أزنا قان شنخاتو أمور راس تاريخ ألسنا عبي أستوات كم زلوا نقادان قريتهم نساتهم نقعد 5 عامات فيستيفال بولونيا زنصبارق أدراش بمبصح ببهاجورو قريب نزولو سئلتات أبستعذبلو أفشحن 974 بوحدات تساتفتن نطفتاتن زجمرة عمتاو هاجراو متأخخاب كما إلو كم زمعبلان ملكع هاجراو نقدت إن حازة كم زمتن كجنزبو كم زخالو أبريهم التسئلاو مرئيت نيرتران محبركمات أب إوروبا سيمين أمريكا مأكلا مبرغن أفريكان أب زحلفة فرق زمن نحرنتاو قالسي هاجراو مننتن تمرتن مخصوصا ستاناتن من إسياتن كمون مدبات مختن زقبرو أبركتو زقلت كوينو كم زرخبوه اتنوهاب تريتو حبيرهم أما ودأتا دما تاريخ حزل مسانا دقوتات أو عمتو فيستيفالات رح كيتحازره بستتنع أقواكو سرحالهم بزيادة كدفقالون تلابيهم وكلتي محبركمات بوغنم إرتراو دياسبورا كم رابعي جنبار أم عقاب بهلن مننتن معوات هاجراو قالسن مدبات لمعتن كم أون أم مكات نيتقلم نزمتتات رؤي ترا كم زنبرون بزحالة ودابي يقصلا كم زلون كليتهم أفشحن 907 أموني خجرمن بحفاش ودباتن من إسياس استجمرة هاجراو متأخخاب كفشحن 974 أبي طلاويت كتما بولونيا أفس أنقدا وعلا ملكع فيستيفال إن حزا كم زمت أزفلت كوينو أو هاجراو تمرتن متأخخاب إيرتراوين سدتنياتاتن كمون حارنتا وقاسنا أم فلاتن دقف كم زركب أم مقبارن زمسقن قدا كم زنبرو سندات تاريخي نتصر نحن عامتات تاريخن ورقاو زغنة تذكرتاتن حقيف الله نزرع زي رأي أمنني مو هاي ناب قطر إكسبو نقص الالتهاب تماريم كاب قطر إكسبو أبزوار وبقعت مرتي بمورطات وتي تمهارون مبرخ وهر سعري أبيات تمرتن ولدن كعزز كم زقباء تقاليتهم وكيل إرينها فيلمون تكابون زدالو تبطاب سامراويت ليفيو كتوروبايا بقعت مسرح ممهارن مستمهارن بورصص وصيت تمهارون مبراخ زتوارد صعري ابيات تمرتن ولدن كعزز كم زقبا جنفر مينستر تمرتي ابزكايدو گمگام گليصو ابتي بيچعتن عسرتن حساب كتما من دفراس تخيله اخيبا حلفتي جنفر ممهر بتزكي كيرانه ابزغربو صبصب اب عمته تمرتي 2023 متن محلاف اب كلن درجاتات بماكلاي گمگام 86.7 كم زخونه افليتو
ኣብ ዝበዝሓ ንኡሳን ዞባታት መምሃራንን ተምሃሮን ኣብ ግዚኦም ምርካቦምን ውጥን ምህሮ ኣቐዲሙ ክዳሎ ምኽኣሉን ኣብ ምጅማር ትምህርቲ ሓጋዝ ረቑሓ ምንባሩ ዝተቐሰመ መምህር ትዝጊ ኣብ ምብጻሕ ምዝርጋሕን ናውቲ ትምህርቲ ዝነበረ ሓጎፋት ንምዕራይ ከምኡ እውን ሕፅረት መጽሓፍትን ሰደቓታትን ንምቅላል ክስራሕ ከም ዝድለ ሓቢሩ ኣብቲ ዓመት ሕፅረት ኣብያተ ትምህርትን ጽበት ክፍልታትን ንምፍታሕ 23 ናይ ቅድመ ትምህርቲ 7 ድማ ናይ መባእታ ሓደስቲ ኣብያተ ትምህርቲ ከም እተኸፍታ ብምሕባር ንኣበርክቶ ህዝቢ ሞጊሱ ንውፅኢት ሃገራዊ መልክዕ ፈተና ከልኣይ ደረጃ ኣመልኪቱ ድማ ካብ ዝተሳተፉ ተምሃሮ 617 ናይ ዲግሪ 405 ድማ ናይ ዲፕሎማ ነጥቢ ከም ዘምጽኡ ኣፍሊጡ ሓለፍቲ ኣብያተ ጽሕፈት ትምህርቲ ኣብ ንኡስ ዞባታት ኣብ ዘቕርብዎ ጸብጻብ እርጋን መምሃር መጽሓፍቲ ድኹም ውፅኢት ተምሃሮ ኣብ ከልኣይ ደረጃ ሕፅረት መምሃሪ ክፍልታት ከምኡውን ድኹም ክትትል ወለዲ ካብቶም ጎሊሖም ዝራዊ ጸጋማት ምንባሮም ገሊጾም ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቀላብ ተስፋ ስላሴ ኣብ ዘስማዕ መዛዘም ቃል መምሃራን ጎንጎንቲ ብቕዓት ትምህርቲ ንምምሓይ ዘካይድዎ ጻዕሪ ንተምሃሮ ዝገብሮ ምትባዕ ከዛይዱ ተማሕጺኑ ኣብ ዞባ ደቡብ ካብ ቅድመ ትምህርቲ ክሳብ ከልኣይ ደረጃ ዝተዘርግሓ 620 ትካላት ትምህርቲ ኣለዋ ትካል ኤሪ ኢኪዩብ ዓበይቲ ናይ ህንፃ ማሽነሪ ብምቕራብ ኣብ መደባት ልምዓት ኣበርክቶ ይገብር ከም ዘሎ ዋና ኣካይድ ስራሕቲ ትካል ኣቶ ኣሸብር ኣርኣያ ገሊጹ ንዕለማታት ናይዚ ኣብ 1996 ወኪል ኩባንያ ካተርፒላር ብምዃን ንጥፈታት ዝጀመረ ትካል ብዝምልከት ድማ ኣብ ሃገርና ንዝሰላሰል መደባት ማለት ንህንፃን ዕደናን ዘገልግል ከቢድ ማሽነሪ ከምኡውን ጸዓት ዘመንጭዋ ጀነሬተራት ምቕራብ ድሕሪ መሸጣ ውሕስነት ዘለዎ ኣገልግሎት ጽገና መሃብን ኣድላይ መቀያየሪ ኣቑሑ ምቕራብን ከም ዘጠቓልል ገሊጹ ኣብ 1997 መሰልጠኒ ማእከል ብምኽፋት ዓቕሚ ኣባላቱ ክብምባሉን ካብ ወጻኢ ክኢላታት ብምምጻእ ናይ ኣሰልጠንቲ ስልጠናታት ክውድብ መጽንሑ ሰላዚ ኸ ኣብዚ እዋን እዚ 46 ብቑዓት ቴክኒሻናት ከም ዘለዎ ንቴክኒሽካናት ማሽነርን ጀነሬተርን ናይ ካልኦት ትካላት መንግስትን ግንባርን እውን ብኽልሲ ሓሳብን ግብርን ዝተሰነየ ስልጠናታት ከም ዝህብ ኣብሪሆም እቲ ብካሪክለም ኩባንያ ካተርፒላር ዝዳሎ ስልጠናታት ብገምጋም ን3 ዓመት ዝቐጽል ኮይኑ ክሳዕ 158 ሰዓታት ከም ዝወስድ ኣፍሊጦም ኣቶ ሸብር ብተወሳኺ ትካል ኤሪ ኢኪዩብ ኣብዚ ናይ 26 ዓመታት ዕድሚኡ ልዕሊ 1,000 ናይ ህንፃን ዕደናን ማሽነሪ ከምኡውን ካብ 15 ኪሎዋት ክሳብ 1.2 ሜጋዋት ዘመንጭዋ ልዕሊ 350 ጀነሬተራት ብምምጻእ ንሃገራውያን ናይ ህንፃ ትካላትን ኩባንያታት ዕደናን ከም ዘቕረበ ኣረዲኦም ኣብ ኑዞባ ሎጓዓን ሰባ ምምሕዳር ከባቢ ሊባን ዝነበረ ሽግር ጽሩይ ዝስተ ማይ ንምቅላል ቅድሚ 5 ዓመት ዝተዋደደ ፕሮጀክት ኣብ ዕለታዊ መነባብሮ ነበርቲ ብሓፈሻ ኣብ ምቅላል ጾር ደቂ ኣንስትዮ ድማ ብፍላይ ልዑል ኣስተዋጽኦ ይገብር ኣሎ ምስ ምውዳድቲ ፕሮጀክት ዝተፈጥረ መሰረት ኣመልኪቱ ኣመሓዳርቲ ምምሕዳር ከባቢ ኣቶ ተስፋይ ከሰተ ንኤሪና ብዝሃቦ ሓበሬታ ኣቐዲሞም ነበርቲ ማይ ንምርካብ ናብ ቀራና ኹዶን ሕምብርትን ክጓዓዙ ይግደዱ ከም ዝነበሩ ብሰንኪ ሽግር ድማ ብፍላይ ደቂ ኣንስትዮ ከቢድ ሽግር ከም ዝነበረን ብምዝካር ኣብዚ እዋን እዚ ግና ኣብ ማእከል ዓዶም ጽሬቱ ዝተሓለወ ማይ ክሰትዩ ከም ዝበቕዑ ኣረዲኦም እቲ ካብ ማይ ነፍሒ ብዝተዘርግሐ መስመራትን ኣብ ዓዲ ዝተዋደደ ክልተ ዓበይቲ ኣጋንእን ኣገልግሎት ዝህብ ዘሎ ፕሮጀክት ዝጸንሐ ሽግር ኣብ ምቅላል ልዑል ኣበርክቶ ይገብር እኳ እንተሎ ምስ ብዝሒ ተገልገልትን ሕፅረት ዝናብን ክኽሰትን ዝኽእል ዋሕዲ ምንጪ ንምፍታሕ ሓዳስ ኢጋ ትህነፅ ከም ዘላ ኣቶ ተስፋይ ብተወሳኺ ሓቢሮም ኣዴታት ኣብ ዝሃቦ ርእቶ ማይ ንምርካብ ዝነበረን ከቢድ ሽግር ሰላቲ ብመንግስቲ ዝተወስደ ተበግሶ ብምቕንጣጡ ርጉእ ህይወት ይመርሓ ከም ዘለዋ ገሊፀን ፕሮጀክት ጽሩይ ዝስተ ማይ ምምሕዳር ከባቢ ሊባን ኣብ 2019 ብፕሮጀክት ዓዲ ሃሎ ዝተዋደደ እዩ ኣብ ዞባ ማእከል ኣብ ክራማት 2024 ክትከል ካብ ዝተመደበ ልዕሊ 2 ሚልዮን ፈልስታት ገረብ እቲ 60 ሚእታዊት ከም ዝተተኽለ ተገሊጹ ሓላፊ ጨንፈር በዓል ስልጣን ኣግራብን እንስሳ ዘገዳምን ኣቶ አብርሃም ተኽሉ ነዚ ዝገለጸ ኣባላት ክፍለ ሰራዊት ሱሳ ብ10 ነሓሰ ኣብ ከባቢ ቤት ገርግስ ንጥፈታት ምዕቃብ ሓመድን ማይን ምግራብን ኣብ ዘሰላሰሉሉ እዋን እዩ ኣዛዚ ናይታ ክፍለ ሰራዊት ሌተናል ኮሎኔል ዮሴፍ ሃይለን ኤሪና ብዝሃቦ ሓበሬታ እቲ ኣሃዱ ኣቐድም ኣቢላ ኣብ ምስራሕ ዲጋ ዱርፎ ተዋፊራ ከም ዝጸንሐት ካብ መፋረቕ ወርሒ ሓምለ ድማ ኣብ ከባቢ ቤት ገርግስ ኣብ ምስራሕ ቅናታዊ ዛላን ምኹዓት ጎዳጉድን ተዋፊራ ከም እትርከብ ሓቢሮም ኣዋሃድቲ ናይቲ መደብ ብወገኖም ብጨንፈር በዓል ስልጣን ኣግራብን እንስሳ ዘገዳምን ንዝወሃቡ መምርሒታት ተኸቲሎም ኣድማዒ ማእቶታዊ ዕዮ ይዓሙ ከም ዘለዉ ሓቢሮም ኣብ ስራሕ ዝሳተፉ ዘለዉ ኣባላት ክፍለ ሰራዊት ሱሳ ብወገኖም ኣብ ግዜ ክራማት ዝተኽልዎ ዘለዉ ፈልስታት ኣብቲ ዝድለ ደረጃ ክሳዕ ዝበፅሕ ምክትታል ከም ዝገብሩሉ ቃል ኣትዮም ጽሬት ኣስናን ኣብ ሓፈሻዊ ጥዕና ዕዙዝ ኣበርክቶ ስለ ዘለዎ ሕብረተሰብ ካብ ሕማማት ስንን ረኽሲ ግርፃንን ንምክልኻል ጽሬት ኣፍ ከዘውትር
ኣብ መወከስ ሆስፒታል ከረን ንዝርከቡ ኽኢላታት ፀዊዖም ዶክተር በረኸት ተስፉን ዶክተር ኒያት ሰለሞንን ኣብ ዝሃብዎ ሓበሬታ ገኒኖም ዝኽሰቱ ዘለዉ ሕማማት ስኒ ምብኽባኽ ፀፀር ስኒ ረኽሲ ስንን መድመይቲ ግርፃንን ከም ዝኾኑ ብምጥቃስ እቲ ቀንዲ ጠንቂ ጉድለት ፅሬት ስለ ዝኾነ ድሕሪ መግቢ ዘድሊ ፅሬት ኣፍናን ኣስናንን ክካየድ ተማሕፂኖም ንሳቶም ማስዒቦም ፀባን ውፅኢት ፀባን ንጥዕና ኣስናንን ኣዕፅምትን ኣገደስቲ ስለ ዝኾኑ ሕብረተሰብ ኣብዚ መዳይ እዚ ንቕሓቱ ከበርኽ ተላብዮም ጥዑይ ኣስናን ንምውናን ጥዑይ ግርፃን ምህላው ስለ ዘድሊ መድመይቲ ግርፃን ቅልጡፍ ሕክምና ክረክብ ብምዝኽኻር ወለዲ ኣብ ክንክን ስኒ ህፃናት ደቆም ሸለልትነት ከወግዱ ተማሕፂኖም ኣብ ሆስፒታል ከረን ሓላፊ ክፍሊ ሕክምና ስኒ ዶክተር ዑመረዲን ኢብራሂም ብወገኑ ዝወሃብ ዘሎ ኣገልግሎት እናሰፍሐን እናማዕበለን ይመፅእ ከም ዘሎ ብምሕባር ናብ ንኡስ ዞባታት ንምስፍሑ ይስራሕ ከም ዘሎ ድሮውን ኣብ ንኡስ ዞባታት ዒላ በርዕድ ዓተከሌዛን ሓጋዝን ሓመልማሎን ዓቕሚ ሰብ ተዋዲዱ ምህላው ሓቢሮም ኣብ ሆስፒታል ከረን 4 ዶክተራት ስንን 8 ክኢላታት ሕክምና ስንን ኣብ ንጡፍ ስራሕ ይርከቡ ዝኸበርኩም ተኸታተልትና ዝስዕብ ዜና ወፃኢ እዩ ምክትታልኩም ክትቅፅሉ ደጊምና ብኽብሪ ንዕድም ኤርትራ ዝተሳተፈቶ ብ26 ሓምለ ዝጀመረ መበል 33 ውድድራት ኦሎምፒክስ ፓሪስ ትማሊ 11 ነሓሰ ተዛዚሙ ኣብዚ ናይ ሎሚ ዓመት ኣህጉራዊ ውድድራት ኣብ 32 ዝተፈላለየ ዓይነታት ስፖርት ዝተወዳደሩ ካብ 206 ሃገራትን ግዝኣታትን ዝተወከሉ ልዕሊ 10500 ኣትሌታት ተሳቲፎም ኣብ መወዳእታ ሕቡራት መንግስታት ኣሜሪካ 40 ወርቅን 44 ብሩርን ብዝርከቦም 126 መዳልያታት ቀዳማይ ተርታ ክትሕዝ ከላ ህዝባዊት ሪፓብሊክ ቻይና ብ40 ወርቅን 27 ብሩርን ካልኣይቲ ጃፓን ድማ ብ20 ወርቅን 12 ብሩርን ሳልሰይት ብምዃን ዛዚመንኦም ካብ 2000 ዓመተ ምህረት ንሻውዓይ ተኸታታሊ ግዜያ ውድድራት ኦሎምፒክስ ዝተሳተፈት ኤርትራ ብ3 ዓውድታት ስፖርት ማለት ኣትሌቲክስ ቅድድም ምሽክለታን ምሕንባስን ክትወዳደርን ከላ ኣብ ውድድር ማራቶን ደቂ ተባዕትዮ ኦሎምፒካዊ ኣትሌት ሳምሶን ኣማረ ብ2 ሰዓትን 8 ደቂቕን 56 ካልኢትን 10 ተርታ ብምሓዝ ውድድሩ ዛዚሞም ፈረንሳ ቅድሚ 100 ዓመት ማለት ኣብ 1924 ናብ ዝእንግደቶ ተመሳሳሊ ውድድር ካብ 44 ሃገራት ዝተዋፅኡ 135 ደቂ ኣንስትዮ ዝርከብዎም 3089 ኣትሌታት ኣብ 17 ዓይነታት ስፖርት ከም ዝተሳተፉ ፀብፀባት ይረድኡ ሩስያን ህዝባዊት ሪፓብሊክ ቻይናን ኣብ ጠፈራዊ ጽላት ብሓባር ክሰርሓ ዘኽእለን ተወሳኺ ናይ ላዕለዎት ሰብ መዚ ዝርርብ ኣካይደን እዚ ሓድሽ ዝርርብ ኣብቲ ጽላት ኣቐዲሙ ዝተበፅሐ ስምምዓት ንምትግባር ዘጠቓለለ ምዃኑ ሚኒስትርታት ጉዳያት ወፃኢ ክልቲአን ሃገራት ሓቢሮም ሩስያን ህዝባዊት ሪፓብሊክ ቻይናን ኣብ ምምዕባል ትጽላት ክትሓጋገዛ ዘኽእለን ስምምዕ ኣብ 2019 ከም ዝተፈራረማ ዝጠቐሱ ፀብፀባት ኣብ 2022 ድማ ንመጽናዕቲ ዘገልግል ኣህጉራዊ መደበር ኣብ ወርሒ ካሃንፃ ከም ዝተሰማምዓ ረድዮም ኣዘርባይጃን ቱርኪ ግብፅን ቤላሩስን ዝርከበን ሓያሎ ሃገራት ነቲ መደብ ክፅንበሮ ሕቶ ኣቕሪበን ምህላውን ቶም ፀብፀባት ብተወሳኺ ይሕብሩ እቲ ውጥን ጠፈራዊ ንጥፈታት ብሓፈሻ ንመጽናዕቲ ወርሒ ድማ ብፍላይ ኣገዳሲ ምዃኑ ዝተገለጻ ሩስያን ቻይናን ትግባርኡ ንምቅልጣፍ ክሰርሓ ምዃነን ገሊፀን ኣብ 2026 ዝጀምር መስርሕ ህንፀት ናይቲ ኣህጉራዊ መደበር ኣብ 2035 ክዛዘም ትፅቢት ይግበረሉ ዩክሬን ልኡላውነት ሃገሩ ከም ዝተሓሰት ፕሬዚደንት ቤላሩስ ኣሌክሳንደር ሉካሼንኮ ወቒሱ ሰብ ኣልቦ ነፈርቲ ዩክሬን ብ11 ነሓሰ ክልል ኣየር ሃገሩ ጥሒሰን ከም ዝበረራ ዝገለጸ ፕሬዚደንት ሉካሼንኮ እቲ ተኽታኺ ክብል ዝገለጾ ስጉምቲ መልሰ ግብሪ ከም ዝወሃቡ ኣጠንቂቖም ሓያሎ ካብተን ክልል ኣየር ሃገሩ ዝተሓሳ ሰብ ኣልቦ ነፈርቲ ተወቂዐን ከም ዝወደቓ ዝገለጸ ፕሬዚደንት ሉካሼንኮ ሓይል ኣየር ሃገሩ ኣብ ዝለዓለ ተጠንቀቕ ክጸንሕ ኣዚዞም ሃገሩ ነቲ ስጉምቲ ከም ዘይትፃወሮ ብምጥቃስ ልኡላውነታ ንምውሓስ ሚስ ዩክሬን ኣብ ዘዳውባ ከባቢታት ወተሃደራዊ ምንቅስቓስ ከም እትሐይል ኣነፂሩ እዚ ሓድሽ ወተሃደራዊ ምዕባለታት ንቤላሩስ ጥራይ ዘይኮነ ንፀጥታ ዞባ ምብራቕ ኤውሮጳ ብኣሉታ ዝጸሉ ምዃኑ እዮም ወተሃደራውያን ክኢላታት ዘጠንቀቑ ፀጥታ ናይቲ ዞባ ብፍላይ ድሕሪ ምውላዕ ኩናት ዩክሬን ዝኸፍአ ኣንፈት ሒዙ ከም ዘሎ ናይ ቀረባ ተዓዘብቲ ይጠቕሱ ውድብ ንግዲ ዓለም ብጉዳይ ቀረፅ ኣብ ሞንጎኣን ኣብ ሞንጎ ኤውሮጳዊ ሕብረትን ተፈጢሩ ዘሎ ፍልልያት ንምፅባብ ፍትሓዊ መገዲ ይኽተል ከምዘየለ ህዝባዊት ሪፓብሊክ ቻይና ኸሲሳ ኤውሮጳዊ ሕብረት ካብ ቻይና ናብ ኤውሮጳ ንዝኣትዋ ብኤሌክትሪክ ዝሰርሓ ተሽከርከርቲ ክሳዕ 38 ሚእታዊት ቀረፅ ከም ዝወሰነ ዝፍለጥ ኮይኑ ቻይና እውን ተመጣጣኒ ዝበለቶ ምላሽ ከም እትህበሉ ኣጠንቂቓ ውድብ ንግዲ ዓለም ነቲ ንግዳዊ ዘይምቅዳው ንምህዳእ ብዝብል ምኽንያት ከካይዶ ዝፀንሐ ንጥፈታት ነቲ ሕብረት ዘርብሕ ምዃኑ እያ ቻይና ወቒሳ ዘላ
بزي ድማ امونقوم تفطير زلو فلليات مليسو خغفح كم زخل تيلاتات ناي تعاوديه طنقوم ኣብ ልዕሊ ቻይና ተደጋጋሚ እገዳታት ክትገብር ዝጸልሐት ኣሜሪካ ኣብ ልዕሊ እታው ናይተን ተሽከርከርቲ ናይ 100% ቀረጽ ከም ዝወሰነት ይዝከር። ኤውሮጳዊ ሕብረት ዝዓበየ ዕዳጋ ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ኮይኑ ኣብ 2023 ልዕሊ 11 ቢልዮን ዶላር ዝግመት ዕድጊ ከም ዘካየደ ጸብጻባት ይረድኡ። أمريكا نيوكرين 125 مليون دولار زغمت توسخي وتهدراو دغف كم تغبر بيت صحفت مكلخال بينتاغون افريطوم اذا حدش دغف ميسايلات كبيد برت روكيتات صره تانكي كمون صره سب البو نفرتي زتقالل كم زخنت بيت صحفت غليصوم اتمدب ابقرباو مصاي كم تغبر صحف مكلخال لويد اوستين ب10 نحاس حبيروم نيوكرين لعلي 100 بليون دولار زواغو وتهدراو دغف غيرا زلا أمريكا مستهاجر ناينوي عمتات ጸጥታው ዕልከም ዝተፈራረመት ጸብጻባት ይረዶም ወታደራው ደገፈ አሜሪካ ንሩሲያ ምድኻም ቀዳማይ ዕላምኡ እኳ እንተኾነ ገዚፍ ባህርያዊ ሃብቲ ዩክሬን ንምግባት ተወሳኺ ድርኺት ዝፈጥር ምዃኑ ምስ ጉዳይ ቅርበት ዘለዎም ወገናት ይጠቕሱም ፖሊሲታት ሃገራት ምዕራብ ኣብ ጉዳይ ዩክሬን ነቲ ዝድለ ዕላማ ከም ዘይወቕዐ ሓያሎ ወገናት ክሕብሩ ጸኒሖም እዮም ኣብ ኡጋንዳ ብርቱዕ ዝናብ ዘስዓቦ ሓደጋ ምህማም መሬት ሰብኣውን ንዋታውን ክሳራታት ኣውሪዱ በቲ ሓደጋ ዛጊት 18 ሰባት ከም ዝሞቱ ዝሓበሩ ሰመዚ ስርሒት መድሓኒ ህይወት ኡጋንዳ 10ታት ዳህዮም ጠፊኡ ስለ ዘሎ ቁጥሪ ሙታት ክዛይብ ከም ዝኽእል ኣሚቶም ብዘይካዚ ኣብ ልዕሊ ኣባይትን ካልእ ትሕተ ቅርፅን እውን ከቢድ ዕንወት ከም ዝወረደ ቶም ሰመዚ ብተወሳኺ ሓቢሮም ርእሰ ከተማ ካምፓላን ከባቢያን በቲ ሓደጋ ሕልፊ ካልእ ተሃስዩ ከም ዘሎ ተፈሊጡሎ زخبركم تخطاتلتنا زينا نمززام أرسات خدم مالكم فيستيفال إيرترا 2024 زغري 5 عامت فيستيفال بولونيا أمور راس تاريخ عبيار صوات وخمزة اللو تغليصوم أب زباد ببقعة تمرتي بمورتاز توتي تمهارون مبراه وتساعد عزيز كم زقباء تغليصوم تكال إيري إيكيوب عبيتنا هنسا ماشيناري بالمغرب مدبات لمعات أبركتو يقبر اللهم إيرتراز تساتفوتو من بل 33 ودرات أولمبيكس باريس مال 10 حدا نحاسة تزازيمون روسيان تشاينان أب تفراو تسلات بحبار كسر حازق لن توسخ زر ربا كايدان يوكرين لولاونت هاجرو خمس لحظات بريزيدنت بيلاروس ألكسندر لوكاشينكو رئيسون نعجز هذا الوزينات تفتيم اللوم استرفوا مدبات إيريتي بخندفوكم بوغنا